على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ዝኾነ ኤሌክትሮንያት ነእትዎ ኣብ ገዛና፣ ያኒ ስማርትፎን ይኹን ቴሌቪዥን ይኹን፣ ኩሉ ግዜ ኣብቲ ማት ምሕዝነት፣ ኣብቲ ምሕዝነትና ምስ ደቅና፣ ዝቃጹና ኣካላት ወይ ከዓ ዝቃጹና ነገራት ምዃኑ ክንግንዘብ ኣገዳሲ እዩ። ካብ ሓደ ካብቲ ማለት ክንገብሮ ዘለና ኣብዚ ጉዳይ እዚ እሱ እንታይ እዩ? ዝኾነ ኤሌክትሮንያት ማለት ከም ስማርትፎን ይኹን ዋላ ቴሌቪዥን ውሱን ግደ ክንህቦ፣ ኣብ ህይወትና ውሱን ግደ ንክፃወት ምውሳን ወይ ከዓ ንጹርነት ክህልወና ንሕና እቶም ወለዲ፣ ከምኡ ከዓ ኣብ ደቅና ክንሕልፎ እዚ ወሳኒ ነገር እዩ። ኣብቲ ህሉ ኩነታት ናትና ማለት እዩ፣ መብዛሕትና፣ መምክን ነዚ መሳርሒ እዚ፣ ማለት ጉጊ ዓይነት ግደታት ክንህቦ ንኽእል ኢና። ኦኬ፣ ሓደ ካብቲ ማለት መብዛሕትኡ ዝርከብ ኣብቲ ናትና ህይወት ማለት እዩ፣ እዚ ስማርትፎን ይኹን ወገይሩ፣ እቲ ካልእ እውን ከም መአበዲ፣ ከም ማለት ንቆልዓ፣ ንስቕ ከተብል ተበኺዩ ገለ ኢልካ እውን ይወሃብ እዩ። ኦኬ፣ መአበዲ ይገብሩ እዮም ብዙሓት ሰባት። ነዚ መሳርሒ እዚ ከም መአበዲ ዓይነት ይጥቀምሉ ማለት እዩ። ኦኬ፣ ዳሕራይ፣ ጠብዓን፣ ያኒ ኣብ ብዙሕ ከማን ይርከብ እዩ። ከም፣ ማለት ሲ ነቲ ውላድ፣ ምእንታን ከይርብሾም ወይ ከዓ ንበይኑ ኮይኑ በቲ ክዘናጋዕ ምእንታን እሶም ስርሖም ከሳልጡ ወይ እሰን ስርሐን ከሳልጣ፣ ቴሌቪዥን ይውልዕሎም፣ ገለ ገብርሎም። ሕጂ እዚ ዓይነት እዚ ሕጂ ንሕና ብኻልእ ኣዘራርባ ንቴሌቪዥን ይኹን ንስማርትፎን ተራ ከም ዝፃወታ፣ ያኒ ተራ ኢና ንህበን ዘለና። ኣብቲ ህይወት ናይ ደቅና እንታይ ተራ ክፃወታ እየን ኢልና ኢና ንውስን ዘለና ማለት እዩ ብከምዚ ኣገባብ። እዚ ከዓ ካብቲ ጉጉይ ዓይነት ናይ ተራ ምሃብ ወይ ከዓ ኣጠቓቕማ ናይ ሜድያ እዩ ክንብሎ ንኽእል ኢና ማለት እዩ። ማለት፣ ወላ እኳ ጠብዓን ምዚ ዝተኣሳሰረ ምናልባት፣ ያኒ ዝተፈላለየ ዓይነት መልስታት ክርከብ ይኽእል እዩ ነዚ ጉዳይ እዚ። ያ ገሊኦም መምክን ይብሉ፣ ጽቡቕ ዓይነት ትሕዝቶ ዘለዎ ሜድያ ስለ ነቕርበሎም ዘለና ንደቅና፣ ሶ እዚ ሲ ጸገም ክኸውን ኣይክእልን እዩ ዝብል ሓሳብ ክመጽእ ይኽእል እዩ እዚ። ኦኬ፣ ማለት ናይ ቅሰሰል ኣንብያ፣ ናይ ቋንቋ መምሃሪ ወይ ከዓ ናይ ፍልጠት ዝሓዘ ሜድያ ከነቕርበሎም ንኽእል ኢና። ዋላ ይዘናግዑ ኣለዉ ሲ፣ ዋላ እኳ ሽሕ መአበዲ ንግበሮ፣ ዋላ ንደቅና ካባና ፍሪ ማለት ንሕና ስራሕና ክነሳልጥ ምእንታን፣ ወይ ከዓ እቲ እንደልዮ ዘለና ክንገብር ምእንታን ያኒ ቅሳነት ክንረክብ ንደቅና፣ ጠቓሚ ዝኾነ ሜድያ ሒዝና፣ ኣትሒዝና፣ ስለዚ ሲ ማለት ኣብዚ ጸገም ዘሎ ኮይኑ ድስምዖም ሰባት ኣለዉ ማለት እዩ። ግን ብሓፈሽኡ ወላ እቲ ጠቓሚ ንብሎ ሜድያ፣ እቲ ጠቓሚ ትሕዝቶ ሒዙ ዝብገስ ዘሎ ሜድያ፣ እሱ እውን ክበዝሕ የብሉን። ምኽንያቱ ኣብቲ ናይ ሜድያ ጉዳያት፣ ኣብዚ ናይ ኤሌክትሮንያት ጸገማት፣ ናይ ትሕዝቶ ሕቶ ጥራሕ ኣይኮነን ዘሎ፣ ናይ ግዜ፣ ናይ ብዝሒ ግዜ እውን ማለት ንባዕሉ ኣርእስቲ እዩ እዚ። ምኽንያቱ ወላ ጽቡቕ ነገር ትሕዝቶ ዝሓዘ ሜድያ ክተቕርበሎም ንደቅኻ ነዊሕ ግዜ ጎዳኢ እዩ። ኦኬ፣ እዚ ኸኣ ጠብዓን ብዙሓት ፈላጣት ዝበልዎ ዘረባ እዩ ማለት እዩ። ጠብዓን እቲኦም 2 ዓመት ዘይበጽሑ ዘለዉ ውላድ እዚኦም ብሓፈሽኡ ሜድያ ክቐርቡ የብሎምን። ያኒ ኦኬ፣ ስጋዕ 2 ዝኾኑ ዕድሚኦም ዘለዉ ኣቆልዑት ንምዝንጋዕ ይኹን ንትምህርቲ ይኹን ንዝኾነ ይኹን ሜድያ ብሓፈሽኡ ክንህቦም ወይ ከነቕርቦም እዚ ጽቡቕ ኣይኮነን። ነቲ ናቶም ናይ ምዕባለ ጉዳያት ክጎድእ ስለ ዝኽእል እቲ ዝበለጸ ንዕኦም ኣብዚ ናይ ሜድያ ጉዳያት ደይ ምቕራብ ማለት እዩ። ኦኬ፣ ጠብዓን ገሊኦም ፈላጣት ከምዚ ናይ ዝርርብ ተኾይኑ፣ ያኒ ቻት እንድሕር ኮይኑ ብሜድያ ደሓን ዝብሉ ኣለዉ። ኦኬ፣ እዚ ፍልይ ዝበለ ኣገባብ ማለት እዩ። እንድሕር ደኣ ሓደ ትሕቲ 2 ዓመቱ ቆልዓ ብስማርትፎን ገይሩ ማለት ቻት ይገብር ማለት ምስ ካልእ ይራኸብ ኣሎ ኮይኑ፣ ከም ኮሚኒኬሽን የካይድ ኣሎ፣ እዚ ደሓን እዩ፣ ኣይጎድእን እዩ ዝብሉ ኣለዉ። ኦኬ፣ ግን ብጀካ እዚ ግን እቲ ካልእ ዓይነት ቴሌቪዥን ይኹን እዚ ዩቲዩብ ይኹን ዝኾነ ዓይነት ሜድያ ነቶም ትሕቲ 2 ዓመት ዘለዉ ከም ጎዳኢ ዝፍለጥ ማለት እዩ። ኦኬ፣ እቲኦም ካብ 2 ስጋዕ 5 ዓመት ዘለዉ እውን ንዕኦም ማለት ኣብ መዓልቲ ብዝበዝሐ ሰዓት ዝኸውን ግዜ ሜድያ ክጥቀሙ ደሓን እዩ ዝብሉ ኣለዉ። ጠብዓን ጽቡቕ ዓይነት ኮንቴንት፣ ማለት ኮንቴንት ዘለዎ ወይ ከዓ ትሕዝቶ ዘለዎ ክኸውን ኣገዳሲ እዩ። ኦኬ፣ ሶ ሕጂ ንሕና ኩሉ ግዜ እንታይ ኢና ንብል? እቲ ሜድያ ጽቡቕ መልእኽቲ የሕልፍ ኣሎ እሞ ደሓን እዩ፣ ምሉእ መዓልቲ ይጠቀሞ ድብል ዓይነት ኣረኣእያ እዚ ጎዳኢ ስለ ዝኾነ ማለት ካብኡ ከነጉድል ኣገዳሲ እዩ ማለት እዩ። ኦኬ፣ ጠይብ፣ እቲኦም ማለት ብሓፈሽኡ እቲ ኣበሃህላ እንታይ እዩ ዘሎ ሕጂ? ሜድያ ትሕዝትኡ ጽቡቕ ብምዃኑ ኣይኮነን ወሳኒ፣ ያኒ። ኦኬ፣ እንታይ ደኣ እቲ ግዜ ንሕና ንህቦም ንደቅና ኣብ ሜድያ ኣብ ስክሪን ኮይኖም ክመሃሩ ይኹኑ ክዘናግዑ ይኹኑ ንህቦም ግዜ ውሱን ወውሑድ ክኸውን ኣለዎ። ኦኬ፣ ሽዑ እዩ ጠቓሚ ክኸውን ዝኽእል ሜድያ ማለት እዩ። ጠይብ፣ እንድሕር ደኣ እቲ ማለት ግዜ እንድሕር ውሱን ዘይኮነ፣ እንድሕር ከም ድሌቶም ዝጥቀሙ ኮይኖም ደቅና፣ እንታይ ዓይነት ጉድኣታት ይርከብ ኣብዚ? ጠብዓን ኣብዚ ዘሎ ጉድኣታት ብጣዕሚ ብዙሕ እዩ፣ ያኒ። ኦኬ፣ ሓደ ካብቲ ብብዝሒ ዝዝረብ እንታይ ሽሙ፣ ካብቲ ጎዳኢታት ዝዝከር ማለት ኣብቲ ናይ ምዕባለ፣ ጠብዓን ደቅና ኣብ ብዙሕ መዳያት እዮም ክምዕብሉ ዘለዎም። ኦኬ፣ ሶ ሓደ ካብቲ ማለት ጉድኣት ክርከብ ዝኽእል እዚ ናይ ምዕባለ ነገራት ኣብኡ ክጉድኡ ይኽእሉ እዮም። ኦኬ፣ ደቅና ጽቡቕ እቲ ዘድሊ ሚዛናዊ ዓይነት ምዕባለ ክረኽብዎ ኣይኮኑ። ኦኬ፣ ለኣኑ ሜድያ ዳርጋ እቲ ፍልጠታት፣ እቲ ትሕዝቶታት ብሓፈሽኡ ኣቃሊሉ ብቐሊል ከም ትወስዶ ገይሩ እዩ ዘቕርበልካ፣ ያኒ። ኦኬ፣ ግን ውላድና ኩሉ ግዜ ጻዕሪ ዘለዎ ነገራት፣ ባዕሉ ሕኽ ድብለሉ ነገር ከድልዮ እዩ፣ ያኒ። ድሕሪ ናይ ብሓቂ ጽቡቕ ክምዕብል ኮይኑ ናቱ ጻዕሪ እውን የድልዮ እዩ። ኦኬ፣ ብሜድያ ብብዝሒ ብቐሊል ኢኻ ትረኽቦ እቲ ፍልጠት ይኹን ዝኾነ ዓይነት ትሕዝቶታት ናይ ሜድያ ብቐሊል ከም ትረኽቦ እዩ ዝርከብ ዘሎ። ኦኬ፣ ጠብዓን ኣለዉ ብብዝሒ ዝብሉ መሰለን ሜድያ ካልእ ቴሌቪዥን እቲ ቋንቋ ናይ ውላድ ከበርክቶ ይኽእል እዩ። ሶ ሕጂ ንምንታይ ማዚ ትምህርቲ እንዲ ከማን ባዕሉ። ጠብዓን ኣብዚ ወዲ ሰብ ቋንቋ እንድሕር ደኣ ክመሃር ኮይኑ፣ ኦኬ፣ ብዝሒ ቃላት ከድልዮ እዩ። እዚ ልክዕ እዩ፣ ግን ክጥቀመሉ ከ ኣለዎ። ኦኬ፣ ሶ ሕጂ ኣብ ሜድያ ተጠቓሚ እዩ ዘሎ እሱ። ሞር ይቕበል ጥራሕ እዩ ዘለዎ፣ ያኒ ከምዚ ኢንተራክሽን ብዙሕ የለን። ኦኬ፣ ሶ ሕጂ እዚ እቲ ዝበለጸ ጠብዓን እቲ ውላድ፣ ኦኬ፣ ብዙሕ ሃብቲ ናይ ቃላት ይረክብ ኣሎ ካብ ቴሌቪዥን። ሶ ኣብ ህይወቱ፣ ኣብቲ ናይ ሶሻል ላይፍ፣ ኣብ ገዝኡ ድሕር ደኣ ተጠቒሙሉ እዩ ማለት ፍረ ክንረክብ ንኽእል ወይ ከዓ ኣድማዕቲ ክንክውን ንኽእል። ሶ ጠብዓን እቲ ናይ ምዕባለ ክዘናበል ይኽእል እዩ እንድሕር ደኣ ብብዝሒ ኣብ ሜድያ ዝውዕሉ ኮይኖም እቲኦም ውላድ ማለት እዩ። ኦኬ፣ ጠብዓን ኣብ ርእሲኡ ካልእ ነገራት ኣሎ ዝዘናበል። ንኣብነት ናይ ድቃስ ግዜ፣ ያ፣ ናይ ድቃስ ግዜ ብብዙሕ ምኽንያታት ክዘናበል ይኽእል እዩ። ሓደ ካብኡ ሜድያ ሒዞም ስለ ዘለዉ ክስህሩ ማለት ክድንግዩ ኣብ ድቃስ ይኽእሉ እዮም። ካልኣይ ነገር ከዓ እቲ ትሕዝቶታት ናይ ሜድያ ገሊኡ ኣብቲ ድቃስ እውን ከብል ይኽእል እዩ፣ ማለት ጸገማት ክፈጥር ይኽእል እዩ። ኦኬ፣ ኣብቲ ውሽጢ ድቃስ፣ ኣብቲ ናይ እዋን ድቃስ ደቂሶም ከለዉ እውን ፕሮሰስ ክርከብ ይኽእል እዩ። ጽቡቕ ዘይኮነ ንዕኦም ክጠቕሞም ዘይክእል ወይ ከዓ ክጎድኦም ዝኽእል። ሶ ዝኾነ ኮይኑ እዚ ማለት ሓደ ክፍሊ ናይቲ ጉድኣታት እዩ ክንብል ንኽእል። ብኻልእ ኣዘራርባ እውን ኣብ ናይ ትምህርታዊ ዓለም ብዙሕ ማለት እቲኦም ብብዝሒ ሜድያ ዝጥቀሙ ምስ ተኸታተልዎም ኣብ ትምህርቲ ድሕር ዝበሉ እዮም ኮይኖም ዝጸንሑ ማለት እዩ። ኣብቲ ነጥብታቶም፣ ኣብቲ ኣገስግስኦም ብሓፈሽኡ ድሕር ዝበሉ ኮይኖም ይርከቡ ማለት እዩ። ምኽንያቱ፣ ያኒ፣ መሰለን ሜድያ ከምቲ ዝበልክዎ ብቐሊል ስለ ዝህበካ ዘሎ እቲ ፍልጠታት ብቐሊል ክትግንዘቦ ትኽእል ሓበሬታታት ስለ ትረክብ ዘለኻ፣ ትምህርቲ ኸኣ ብዙሕ ናይ ጻዕሪ የድልዮ እዩ። ያኒ፣ ብዙሕ ናይ ሓንጎል ስራሓት የድልዮ። እዚ ኸኣ ብሜድያ ክትረኽቦ ቀሊል ኣይኮነን። ማለት፣ ብምንባብ ክትረኽቦ ሞር ትኽእል ካብ ከም ኣብ ቴሌቪዥን ኮንካ ወይ ከዓ ኣብ ዩቲዩብ ኮንካ ክትረኽቦ እዚታት። ኦኬ? ሶ ሕጂ፣ ጠብዓን ብዙሕ ጸገማት እዩ ዘሎ። ኣነ ክቕጽል እየ ኣብዚ ጸገማት እዚ ንምግላጽ። ግን ብሓፈሽኡ፣ እቲ ኣተሓሳስባ ማለት ሲ እንድሕር ደኣ እቲ ትሕዝቶ ጽቡቕ ኮይኑ ሲ ወላ ንነዊሕ ክርእይዎስ ደሓን ክኸውን ኣሎ ዝብል ኣረዳድኣ ጌጋ ምዃኑ ክንፈልጥ ኣገዳሲ እዩ። ያኒ፣ ኦኬ? እቲኦም ብብዝሒ ሜድያ ዝጥቀሙ ኣቆልዑት ኣብ ህይወቶም ብዙሕ ጸገማት የጓንፎም ወብዙሕ ከዓ ጉድኣታት ይረኽቡ እዮም። ሶ በዚ ምኽንያት እዚ እቲ ተራ ናይቲ ሜድያ ኣብኡ ማለት ጽቡቕ ተራ ክንረኽበሉ፣ ድሕሪኡ ከዓ ናይ ግዜ ሕቶታት ክሳብ ክንደይ እዮም ደቀይ ክርእይዎ ዘለዉ ዝብል ነጥቢ ከዓ ክንግደሰሉ ኣገዳሲ እዩ እንዳበልኩ፣ ክሳብ ኣብቲ ዝመጽእ ንራኸብ ብሰላም ይራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.